ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 3 ግንቦት ፈነወና ክትከታተሉ ብኽብሪ ንዕድመኩም። ከም ወትሩ ዜና ከነቐድም ኢና። ፈለማ ኣርእስታቱ እንሆ። መሰል ሰራሕተኛታት ኣብ ዘይክበረላ ኤርትራ ኣህጉራዊ መዓልቲ ሰራሕተኛታት ተዘኪራ። መራሕቲ ሱዳንን ሕቡራት ኢማራት ዓረብን ኣብ ዞባዊ ጉዳይ ተመያይጦም። ኢትዮጵያ ብሰንኪ ምፍራስ ጸጥታ ኣብ መላእ እታ ሃገር ዝተጀመረ ምህናጽ 61 መስመራት ጽርግያ ተሰናኺሉ። هذه إذاعة إرنا. ናብ ዝርዝራቱ ምስ እንሰግር ድማ፣ ኣህጉራዊ መዓልቲ ሰራሕተኛታት መሰል ሰራሕተኛታት ክሕሎ ብዝጽውዕ ሰላማዊ ሰልፍታትን ካልእ ንጥፈታትን ብቀዳም 1 ግንቦት ብደረጃ ዓለም ተጸንቢሉ። ኣብ መብዛሕትኡ ሃገራት ምስ ስግኣት ለበዳ ኮሮና ቫይረስ ብዝተተሓሓዘ ምትእኽኻባት ተኸልኪሉ እኳ እንተሎ፣ ኣብ ፈረንሳ ትርከበን ሓያሎ ሃገራት ግና ሰራሕተኛታት መሰሎም ክሕሎ ዝጽውዕ ኣድማን ናዕብን ካብ ምክያድ ኣይዓገቶምን። ብፍላይ ኣብዚ ናይ ኮሮና ቫይረስ እዋን ሰራሕተኛታት ንተወሳኺ ማሕበራዊ ሕሰም ይቃልዑ ከም ዘለዉ እዩ ኣብ ፓሪስ ዝተኻየደ ናዕቢ ሰራሕተኛታት ኣዘኻኺሩ። በንጻር እዚ መሰል ሰራሕተኛታት ፈጺሙ ኣብ ዘይክበረላ ኤርትራ፣ መምርሒታት ምግታእ ኮሮና ቫይረስ ብዝሓለወ መልክዑ ተኻይዱ ዝተባህለ ኣኼባታት ብምትእንጋድ ንኣህጉራዊ መዓልቲ ሰራሕተኛታት ዘኪራ ውዒላ። ኣብ ኤርትራ ብጉልባብ ሃገራዊ ኣገልግሎት ንሕግታት ዕዮን መሰል ሰራሕተኛታትን ዝጥሕስ ናጻ ናይ ጉልበት ምዝመዛ ንዓመታት ኣብ ዝቕጽለሉ ዘሎ እዋን፣ ኣህጉራዊ መዓልቲ ሰራሕተኛታት ንስለ ጽምብል ተዘኪሩ ከም ዝውዕል እዩ ዝንገረሉ። ኣብ ኤርትራ ዝበዝሐ ዓያይ ሓይሊ ሰብ ብስም ሃገራዊ ኣገልግሎት ኣብ ናጻ ናይ ጉልበት ምዝመዛ ተጸሚዱ ከም ዘሎ ዝፍለጥ ኮይኑ፣ እቶም ወግዓዊ ደሞዝ ዘለዎም ሰራሕተኛታት መሰል ማሕበራዊ ድሕነት ከይረኸቡ ኣብ ስራሕ ከም ዝጽመዱ ይግለጽ። መሰል ሰራሕተኛታት ኣብ ዘይክበረላ ኤርትራ፣ እቲ ብደረጃ ዓለም ንሰራሕተኛታት ኣገዳሲ መባእታዊ ናይ ማሕበራዊ ድሕነት ዝኾነ መልዕሎ ወይ ጥሮታ እውን የለን። ኣብ እዋን መግዛእቲ እውን ከይተረፈ ዝነበረ ሓደ ካብ ኣውራ መሰላት ሰራሕተኛታት ዝኾነ ጥሮታን ካልእ ናይ ማሕበራዊ ድሕነት ረብሓታትን ኣብ ኤርትራ ኣብዚ እዋን እዚ ከም ኣርእስቲ እውን ዝለዓል ኣይኮነን። ዕድመ ዝደፍኡ ወይ ድማ ብሕማምን ካልእ ምኽንያታትን ስራሕ ከቋርጹ ዝግደዱ ዜጋታት፣ ዋላ እውን ነዊሕ ዓመታት ዝሰርሑ እንተኾይኖም፣ ብዘይ ዝኾነ ናይ ጥሮታ መሰልን ካልእ ረብሓታት ማሕበራዊ ድሕነትን ስለ ዝፋነዉ፣ ኣብ ከቢድ ጸገም ክወድቁ ምርኣይ ልሙድ እዩ። እቲ ነዚ መሰላት እዚ ክጣበቕ ዝግብኦ ሃገራዊ ኮንፈደሬሽን ሰራሕተኛታት ኤርትራ ወይ ሃኮሰ ድማ፣ ከም ጥብቆ ትካል ህግደፍ ንመጋበርያ ፖለቲካ ጥራይ እንተዘይኮይኑ፣ ንሰራሕተኛታት ዘርብሕ ዕዮ ከም ዘይብሉ እዩ ዝንቀፍ። ኣቦ ወንበር ሉዓላዊ ቤት ምኽሪ ሱዳን ሌውተናንት ጀነራል ዓብዱልፈታሕ ኣልቡርሃንን ወራሲ ዓራት ኣቡዳብን ምክትል ላዕለዋይ ወተሃደራዊ ኣዛዚ ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣልናህያንን ኣብ ዞባዊ ጉዳይ ብምትኳር ተመያይጦም። እቶም መራሕቲ ኣብቲ ብ1 ግንቦት ዘካየድዎ ናይ ቴሌፎን ዝርርብ፣ ብዘይካቲ ንሱዳን ምስ ኢትዮጵያ ኣሰሓሒቡ ዘሎ ዶባት፣ ኣብ ጉዳይቲ ኢትዮጵያ እትሃንጾ ዘላ ዲጋን ኣጠቓቕማ ናይልን ብዝምልከት እውን ከም ዝተመያየጡ ዲፕሎማሰኛታት ኣንፊቶም። ብዘይካዚ ኣብ ሱዳን ናይ ቢልዮናት ዶላራት ዝግመት ናይ ወፍሪ ፕሮጀክታት ዘለዋ ሕቡራት ኢማራት ዓረብ፣ ኣብ መንጎ ክልቲአን ሃገራት ብዛዕባ ክህሉ ዝኽእል ተወሳኺ ምትሕግጋዛት ብዝምልከት ከም ዝተዘራረቡ ተፈሊጡ። ሕቡራት ኢማራት ዓረብ ኣብቲ ንሱዳን፣ ግብጽን ኢትዮጵያን ዘሰሓሕብ ዘሎ ጉዳይ ኣጠቓቕማ ናይል ናይ ሽምግልና ተበግሶ እንተወሲዳ፣ ሱዳን ከም እትቕበሎ ኣቐዲማ ክትገልጽ ጸኒሓ እያ። ኣብ ኩሉ ኩርናዓት ኢትዮጵያ ተኸሲቱ ብዘሎ ግጭታትን ምፍራስ ጸጥታን ድሕነት ዜጋታት ኣብ ሓደጋን ስግኣትን ኣትዩ ከም ዘሎ በብእዋኑ ይግለጽ እዩ። ኣብ ርእሲ እዚ፣ እታ ከይትፈርስ ተሰጊኣ ዘላ ሃገር ዝነበራ ናይ ወፍሪ ዕድላት እናጸበበ ንዝመጽእ ዓመታት ንወፍሪ ካብ ዘይበሃጋ ሃገራት ክትበሃል ጀሚራ ትርከብ። በዓል መዚ መንገድታት ኢትዮጵያ ብዝሃቦ መግለጺ ድማ፣ ኣብታ ሃገር ብሰንኪ ኣጋጢሙ ዘሎ ምፍራስ ጸጥታ ኣብ ምህናጽ ዝነበሩ 61 ጽርግያታት ተሰናኺሎም ኣለዉ። ዘ ሪፖርተር ኣብ ዘስፈሮ ጸብጻብ፣ እቲ በዓል መዚ ፍርቂ ትሪልዮን ብር ዝግመት ኣስታት 200 መንገድታት እዩ ዘካይድ። ብድምር 11,000 ኪሎ ሜተር ዝግመት ናይ ቅጥራን ጽርግያ ኣብ ምህናጽ ከም ዘሎ ዝሓበረ እቲ በዓል መዚ፣ ብሰንኪ ምፍራስ ጸጥታ ኣብ ግዜኡ ክውድኦ ኣብ ርእሲ ዘይምኽኣሉ፣ ንገሊኡ እውን ጠቕሊሉ ደው ኣቢልዎ ከም ዘሎ ኣፍሊጡ። ኣብ ርእሲ እዚ፣ መንገዲ ንምስራሕ ተባሂሉ ንዝፈርስ መቓብር ይኹን መንበሪ ኣባይቲ፣ ግራውትን ጀራዲንን ካሕሳ ንምኽፋል ዝሕተት ብዝሒ ገንዘብ ቅጥዒ ዘይብሉን ዘይምእኩሉን ብምዃኑ፣ ካልእ ተወሳኺ ጸገም ከም ዘለዎ በዓል መዚ መንገድታት ኢትዮጵያ ኣመልኪቱ። ክቡራት ሰማዕትና፣ ዜና ተዛዚሙ ኣሎ። ቀጺሉ ወትሩ ሶኒ ብወይኒ ሱሌማን እናተዳለወ ዝቐርብ መደብ ጨና ኣዳም ክህልወና እዩ። ሕጂ እውን ምሳና ክትጸንሑ ደጊምና ንዕድመኩም። ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ኣብ ናይ ሎሚ መደብ ጋሻ ኣላትኒ። ጋሻይ ፌቨን ኣፈወርቂ ካብ ስዊዘርላንድ እያ። ፌቨን ማሕበራዊ ሰራሕተኛ ማለት ሶሻል ወርከር ኮይና ኣብ ጉዳይ ስደተኛታት ትነጥፍ። ብፍላይ ድማ ኣብ ጉዳይ ምውህሃድ ስደተኛታት ኤርትራውያን ምስ ሕብረተሰብ ስዊዘርላንድ ነጢፋ ትሰርሕ። ኣብ ካንቶን ዲቮ፣ ጽቡቕ ኣለኹ ደ ፌቨን? ካንቶን ዲቮ። ካንቶን ዲቮ ማሕበር ገዛና ብዝብል ሽም ዝፍለጥ ማሕበር ኣቑሞም እውን ንሳን ካልኦት ኤርትራውያንን ኣብ ጉዳይ ኢንቴግሬሽን ማለት ምውህሃድን ዝተፈላለየ ንስደተኛ ኤርትራውያን ምስ ሕብረተሰብ ስዊዘርላንድ ከራኽቦ ዝኽእል ብዛዕባ ኣረኣእይኡ፣ ኣተሓሳስብኡ ወይ እውን ኣረኣእያት ሕብረተሰብ ኣብ ልዕሊ ኤርትራውያን ስደተኛታት ንምዕራይ ዝግበር ጉዳይ ትምህርቲ ካልኦት ንጥፈታትን ብሰፊሕ እትነጥፍ ኤርትራዊት እያ። ፌቨን ኣፈወርቂ ሎሚ ኣብ ጽባሕ ኣውደ ዓመት ብጽቡቕ ኣርእስቲ ኣይኮንኩን ዓዲመያ ዘለኹ። ሕማቕ ኣጋጣሚ ኮይኑ ኣብ ዝሓለፈ ቅንያት ሓንቲ ሓፍትና ኤርትራዊት ኣደ ሰለስተ ቆልዑ ብበዓል ቤታ ተቐቲላ ዝብል ዜና ኣብ ስዊዘርላንድ ተሰሚዑ ኣሎ። ንኹልና ኣብ ዝተፈላለየ ኩርናዕ ዓለም ንርከብ ኤርትራውያን ድማ ልብና ዝሰበረ ኣጋጣሚ እዩ። እቲ ካልእ ዘሕዝን ዝገብሮ እዚ ዜና እዚ ንኣእዛንና ሓድሽ ኣይኮነን። ኣብ ዝተፈላለያ ሃገራት ምዕራብ ሓያሎ ኤርትራውያን ደቂ ኣንስትዮ ብዘቤታዊ ዓመፅ ህይወተን ይስእና። ዳርጋ ዓመታዊ፣ ወቕታዊ ኣብ ዝተፈላለየ እዋን እዩ ዘጋጥም። ስደት ኤርትራውያን እናበዝሐ ኣብ ዝኸደሉ እዚ ዜና እዚ ድማ ንኣእዛንና ሓድሽ ኣይኮነን። ፌቨን ኣፈወርቂ ዕድመይ ኣኽቢርኪ ኣብዚ ኣጋጣሚ ክነዕልል ምምጻእኪ ብስም ኩሎም ተኸታተልቲ የመስግነኪ። የቐንየለይ ወይኒ፣ ኣኽቢርኩም ስለ ዝዓደምኩምኒ ራድዮ ኤሬና ከዓ በዚ ኣጋጣሚ ከመስግነኩም እፈቱ። ያ፣ ገንዘብኪ ፌቨን፣ ከምቲ ኣቐዲመ ዝገለጽክዎ እዚ ዜና ሓድሽ ኣይኮነን ንዓና። ኣብ ጽባሕ ኣውደ ዓመት ምዃኑ እውን እቲ ዘሎ ኩነታት እዩ ከምኡ ገይርዎ። ኣብ ገዛ እዛ ትማሊ ህይወት እዛ ዝሰኣነት ጓል ኣንስተይቲ ሓፍትና ከቢድ ሓዘን ኣሎ፣ ኣብ ስድራ ቤታ ከቢድ ስንባደ ኣሎ። ከምኡ እውን እቶም ዕሸላት ደቃ ክልተ ግዜ ተቐጺዖም ኣለዉ፣ ኣቦን ኣደን ስኢኖም ኣለዉ ማለት እዩ። ኣዲኦም ብህይወት የላን፣ ኣቦኦም ከዓ ገበነኛ ኮይኑ ንማእሰርቲ ኣምሪሑ ኣሎ። እቲ ኩነታት ከመይ ነይሩ እስከ ኣዕልለኒ። ኩነታት እዛ ሓፍትና ኣዕልልና፣ መን እያ ትበሃል፣ ኣበይ እያ ትቕመጥ ነይራ? ንግዜኡ እቲ ሽም እንተደይጠቐስክዎ ዶ ይሓይሽ መስለኒ ወይኒ። ምክንያቱ እቲ ሬሳ ይኸይድ ድዩ ኣይከይድን ኣይተፈለጠን ኣሎ፣ ክትዕ እዮም ዘለዉ። ሕጂ ፈሪሐ ከምዚ መርድእ ጸገም ከይከውን። የለን። ጸገም ምሽ፣ የለን። ከመይ መስለኪ? ሓቅኺ፣ ኣዝዩ ብቀረባ እዋን ዘጋጠመ ስለ ዝኾነ ዘይተረድኡ ስድራ ቤታት እውን ክህልዉ ስለ ዝኽእሉ፣ የቐንየለይ ክንጥንቀቕ ምሕሳብኪ። ስለዚ፣ ጸገም የለን፣ እቲ ሽም ይገደፍ። ኣበይ ከባቢ ምንባራ፣ ሓፈሻዊ ኩነታት መነባብሮኣ፣ ናይ ደቃ ኩነታት እንተዕለልና ኸ? ኦኬ፣ እወ፣ ፐርፌክት። እሱ ክገብሮ እዩ። እወ። እዚ ሓፍትና ኣብ ስዊስ ዘጋጠመ ኣዝዩ ዘሕዝን ጉዳይ እዩ። እዚ ሓፍትና ኣብ ካንቶን ድንሻተል፣ ካብዛ ኣነ ዝቕመጦ ካንቶን፣ ከባቢ እያ ትቕመጥ። ብቐረባ እኳ ኣነ እንተደይፈለጥኳ፣ ግን በቲ ዝነበረ ጉዳይ ማለት እዩ፣ እዚ ኩነታት ክፈልጦ በቒዐ። እዚኣ ሓፍትና፣ ቅድሚ 4 ዓመት እያ ኣብ ስዊስ ኣትያ ምስ ሰለስተ ደቃ። ብዙሕ ኣብቲ ናይ ማሕበረሰባዊ ንጥፈታት ኤርትራውያን ኣዝያ ትነጥፍ ሰብ ምዃና እዩ ትፍለጥ። ኣብ ትምህርቲ ትግርኛ ከይተረፈ ትምህር ነበረት ሰብ እያ። እዚ በዓል ቤታ ኣብ ኣፍሪካ ሃገር ይቕመጥ ነበረ እሞ፣ እቲ ሓሳባት ንደቃ ኣቦ ክኾኖም ኣብ ቀረባ ንክነብር ብዝብል ሓሳብ እዩ ማለት እዩ ንኸተምፅኦ በቒዓ። እቲ ዘሕዝን ጉዳይ፣ በዓል ቤታ ካብ ዝመፅእ ከባቢ ሓደ ወርሒ እዩ። ዕለት 18 ፌብሩዋሪ፣ ወርሒ 2 ማለት እዩ። ዕለት 18 ለካቲት ኣብ ስዊስ ኣትዩ፣ ዕለት 22 ሚያዝያ ከዓ እዚ ሕማቕ ነገር ፍጻሜ ከዓ የጋጥም ኣሎ ማለት እዩ፣ ኣብ ሓደ ወርሒ ውሽጢ። ኣብዚ ውሽጢ ወርሒ ግን እንታይ ኣጋጢሙ፣ ንከምዚ ንክበቅዕስ ድሕሪ 4 ዓመት ዘይተራኸቡ ሰብ ሓዳርስ እንታይ እዩ ኢልካ ምስ ተሓትትካ፣ ስኒት ኣይነበሮምን እዚኦም ሰባት እዚኦም። ንሳ ኣቦ ወዳ ክኸውን እያ ከተምፅኦ ደልያ እምበር ምስኡ ናይ ሓዳር ምቕፃል ድሌት ኣይነበራን። ቅድሚ ሕጂ ዘጋጠመ ናይ ዓመፅ ስለ ዝነበረ፣ ብኡ ድዩ ብካልእ ደይ ስኒት ኣይነበሮምን ብሓፂሩ። ብዙሓት ሽማግለታት ኣትዮም ከም ዝነበሩ ኣብዚ ጉዳይ እዚ ከዓ ተነጊሩና፣ ብቤተክርስትያን መጠን ወይ ካብ ቤተክርስትያን ወፃኢ፣ ግን ናታ ድሌታ ንፁር እዩ ነይሩ። እዚ ከዓ ከምኡ ኮይኑ እንከሎ ከዓ ናብዚ ጉዳይ ናብዚ በፂሕና ማለት እዩ። እዚ ሕማቕ ኩነታት ከዓ ተፈጢሩ ማለት እዩ። ብሽማግለ ዋላ ክፍታሕስ ኣይከኣለን፣ ኣይተኸኣለን። ሕጂ ከምዚ ዝገለፅክለይ እዞም ክልተ ኣብ ሓዳር ዝፀንሑ ሰብኣይን ሰበይትን እዮም ብሓዳር ናብ እወ። እወ። ቅድሚ ሕጂ ከምዚ ብተደጋጋሚ ግዜ ትማሊ ኤርትራውያን ደቂ ኣንስትዮ ዝተቐትላ ኣብ ኤውሮጳ ዜናታት ኢለ ክርኢ ምስ በልኩ ልበየ ተሴረ በቲ ብዝሒ ዝረኣኽዎ ማለት እዩ። ኣብ ነፍሲ ወከፍ ዓዲ፣ ኣብ ጀርመን ከምኡ፣ ኣብ ሆላንድ ከምኡ፣ ኣብ ኣውስትራልያ፣ ኣብ ኣሜሪካ፣ ኣብ ኩሉ ዓዲ፣ ኣብ ስዊዘርላንድ፣ ኣብ ኩሉ ኮይኑ። ሕጂ እስኺ ብቐረባ ምስ ኤርትራውያን ትሰርሒ ኢኺ። ኣብቲ ዓዲ ጸኒሕኪ ብቋንቋ ድዩ ብምውህሃድ ድዩ፣ ካብ ዝሕግዝዎም ሰባት፣ ካብ ዝነጥፉ፣ ኣብኡ ካብ ዝነጥፉ ሰባት ኢኺ። እቲ ቀንዲ ሽግር ኣበይ እዩ ዘሎ? ስለምንታይ እዩ ኸ ዝኾነ ሽግር መፍትሒኡ ቅትለት፣ መፍትሒኡ ሞት፣ መፍትሒኡ ዘይውዳእ ሽግር ንህፃናትን በሰላ ዝገድፍ ኩነታትን ዝኸውን? ብኸመይ ኢኻ ክትርድኦ ነዚ? ከመይ ክትዕዘብዮ እስኺ? እንታይ ይመስለኪ? ንዓይ ዘርእየኒ ማለት እዚ ሓደ ካብቲ ኩነታት ሕብረተሰብና እዩ ዘርኢ። ከምቲ ኣንቲ ዝበልክዮ እዚ ነገር እዚ ኣዝዩ እንዳበዝሐ ንሰምዖን ንሪኦን ዘለና ነገር እዩ። መብዛሕትኡ ኣብ ስደት ማለት እዩ። ከምዚ ዓይነት ፍጻሜታትስ በቃ ሓድሽ ከም ዘይኮነ ብተደጋጋሚስ ንሪኦ ኣለና። ኣነ እዚ እንታይ ክብሎ ዝኽእል፣ እቲ ዘቤታዊ ዓመፅ ኣብ ኩነታት ስደት ምስኡ ዘምፅኦ ከምዚ ፓኬጅ እዩ። በቃ ስደት ኣሎ፣ ግን ስደት ናቱ ዝኸኣለ ፀገማት፣ ቻሌንጅ ኣሎ ማለት እዩ። ንዕኡ ንክምክቶ ዘሎ ፀገማት ኮይኑ ይስምዓኒ። ኣብ ዓድና ዘሎ ፀገም ነብሱ ዝኸኣለ እዩ። ኣብ ስደት ከዓ ካልእ ነብሱ ዝኸኣለ ከዓ ሒዙ ይመፅእ። ካብ ክገርመክስ ኣብቲ እቲ ስታቲስቲክ ክሪሚናሊቲ ዝወፅእ ፀብፃብ ማለት እዩ። ኣብቲ ናይ ገበነኛታት ዝወፅእ። ፀብፃብ ዝወፅእ፣ መብዛሕትኡ ግዜ እዚ ከምዚ ዘቤታዊ ዓመፅ ዝበዝሐ ዝረኣይ ኣብ ስደተኛታት፣ ኣብ ወፃእተኛታት ማለት እዩ፣ ዜጋ። እዚ ከዓ ሓደ ነገር የርእየካ፣ ንምንታይ ኣብቲ ወዲ ዓድስ ንምንታይ ደኣ ኢልካ ከዓ ትብሎ። ሕጂ ናበይና ነተኩር ዘለና? ኣብ ስደት ዘለዉ ሰባት ኢና ነተኩር ዘለና። ሓደ ካብቲ ጠንቂ እቲ ናይ ስደት፣ ከምቲ ኣቶ ዝፈልጥዎ፣ ከምዚ ነብሱ ዝኸኣለ ምንጪ ናይ ውልቃዊ ቅልውላው ወይ ከዓ ስድራ ቤታዊ ቅልውላው ክኸውን ይኽእል፣ ብዙሕ ዓይነት ነገራት ዘፍርዮ እዩ። ሓደ ካብቲ ዘፍርዮ እዩ ማለት እዩ። እንድሕር ክንትንትኖ ደሊና ማለት እዩ፣ እዚ ፀገም ስደት እንድንያ ኢልና ዘለና፣ እቲ ቅልውላዋት ዘሎ ኩነታት ሃገርና፣ ኩሉ ናይ ፋሕ ምባል ናይ ቤተሰብ፣ ሽዑ ናብ ውልቃዊ እንተመፂና ግን እቲ ሰላም ዘይምርካብ፣ ውሽጥኻ ዘይምዕራፍ፣ እቲ ስነ ኣእምሮኣዊ ፀገማት ማለት እዩ። መብዛሕትኡ ግዜ ንዛረቦ ዘለና እንታይ ኢና ክንብሎ ንኽእል፣ በሰላ ክንብሎ ንኽእል፣ ትሮማ ኢልና ብዙሕ ግዜ ንገልፆ ማለት እዩ። እሱ ክኸውን ይኽእል። ዕጋበት ዘይምርካብካ ክኸውን ይኽእል። ሓደ ነገር ፋሕቲርካ ፋሕቲርካ ናብ ሓደ ቦታ ክትበፅሕ ኢልካ ኣብኡ ተበፂሐ ሰላም ኣይትረክብ እዩ። ሕጎስ ኢልካ ትሓስብ እሞ ኣብኣ ምስ በፃሕካ ከዓ ዝገደደ ሰላም ዕጋበት ዘይብሉ ከዓ ይኸውን ማለት እዩ። ጸቕጢ ቤተሰብ ክኸውን ይኽእል፣ ኣብ ዓዲ ዘሎ፣ ኣብ ሃገርና ዘሎ ወይ ወፃኢ ከይበፃሕካ መፂኻ ከይረኣኻዮ ካልእ ኮይኑ ስለ ዝስምዓካ፣ እቲ ኣብ ወፃኢ ዘሎ ዜጋ፣ ሓውኻ ወይ ሓፍትኻ ቤተሰብ ጸቕጢ ክህልው ይኽእል። እዚ ወጥሪ ኮይኑ ይስምዓኒ፣ ዝተፈላለየ መኣዝንስ ወጥሪ ኮይኑ ይስምዓኒ ማለት እዩ። ናብ ካልእ ጥልቕ ኢልና እንድሕር ኣቲና ከዓ እቲ ሶሲዮ ኢኮኖሚክ ዝበሃል ፕሮብለምስ ማለት እዩ። ማሕበረሰባዊ ቁጠባዊ ቅልውላው ድየ ክብሎ፣ ናይ ገንዘብ፣ ናይ ስራሕ፣ መን እዩ ኣብ ሓደ ፋሚሊ መን እዩ ንሓደ ስድራ ዝሕግዝ፣ ንሓደ ሓውኻ ይወፅእ፣ ሓደ እዚ ንባዕሉስ ነብሱ ዝኸኣለ ወጥሪ እዩ ማለት እዩ። ንሓደ ሰብ ናብ ምታት ፍጻመታት ወይ ከዓ ግርጭት ኣብ ሓደ ሓዳር ከምፅእ ዝኽእል ማለት እዩ። ካልእ እቲ ብዓቢኡ ኩላትና ንፈልጦ ክርድኦ ዘለዎ ማለት እዩ፣ ክርድኦ ዘለዎ ኢለ ዝሓስብ እቲ ካልቸራል ሾክ ንብሎ ወይ ከዓ ትራንዚሽን ስትረስ፣ እዚ እቲ ኣብ ሓድሽ ሕብረተሰብ ምእታው ማለት እዩ፣ ለውጢ። እዚ ንባዕሉ ኣዝዩ ከቢድ እዋን እዩ። ኣብዚ ከቢድ እዋን ከዓ ነብሱ ዝኸኣለ ናይ ናብራ ለውጢ ሓገዝ፣ ደገፍ ከድልየካ ይኽእል። ግን እዚ ሓገዛት፣ እዚ ደገፋት ምስ ዘይህልው ወይ ከዓ ከቢድ ምስ ዝኸውን ካልእ ናብራስ ከካብዶ ይኽእል ኢለ ይሓስብ። የካብዶ እምበር፣ ናብራስ የካብዶ። ኣብ ርእሲኡ እቲ እዋን እዚ ነብሱ ዝኸኣለ ከቢድ እዋን እዩ። እዚ ናይ ትራንዚሽን ግዜ ኢልና ኣለና። ኣብ ናይ ትራንዚሽን ግዜ ከዓ መብዛሕትኡ ግዜ ዘጋጥም ምሕራስ ተባሂሉ ኮይኑ ወይኒ ናይ ናብራ ለውጢ፣ መርዓ፣ ውላድ ከዓ ይውሰኹ ማለት እዩ። መብዛሕትኡ ግዜ ሕጂ ነብስኻ ሓደ እቲ ዓብዪ ቻለንጂንግ ኣሎ፣ እቲ ምንጪ ናይ ስደት ኣሎ፣ ናይ ውልቃዊ ቅልውላው ኣሎ፣ ናይ ኢንቴግሬሽን ዓብዪ ዓብዪ ዝኾነ ነብሱ ዝኸኣለ ክፋል ኣሎ፣ ሰላም ክህበካ ዘይክእል። ኣብ ርእሲኡ እዚ ናይ መርዓ ናይ ውላድ ሓደ ነብሱ ዝኸኣለ፣ እሱስ ኣብ ዓድና ኮይንካ ከማንስ ክትምክቶ ከማንስ ቁሩብ ክብድ ዝበለ እዩ እቲ መጀመርያ ግዜያት። እቲ እዚኢታት ኩሉ ምስ ዝውሰኽ ነቲ ስነ ኣእምራዊ ጸቕጢ ማለት እዩ። እቲ ናይ ከቢድ ናይ ስነ ኣእምራዊ ጸቕጢ ንብሎስ እሱ ነብሱ ዝኸኣሉ ሰብ ሞያ ኣለዉ፣ ነዚ ጽቡቕ ገይሮም ክዛረብሉ ዝኽእሉ። ብፍላይ ከዓ ኣብ ንደቂ ተባዕትዮ ነዚ ለውጢ እዚ ካብቲ ከቢድ ዝገብሮ ማለት እዩ፣ ካብቲ ዝለመድዎ ቦታ ወይ ከዓ ስእሊ ሮል፣ ከመይ ክትብልዮ፣ ከምዚ ሮል ናቶም ስእሊ ተራ ማለት እዩ። ናይ በቃ ብፍላይ ከዓ ንደቂ ተባዕትዮን ነዚ ለውጢ እዚ ካብቲ ዝለመድዎ ተራ ብባህላዊ ኣካይዳ ማለት እዩ ዘዘናብል እዩ። እቲ ኣብዚ ዓዲ ክመፁ እንከለዉ ከምዚ መብዛሕትኡ ንፈልጦ እቲኣ ብፍላይ እቲኣ ጓል ኣንስተይቲ ብዝተፀኒሓ እቲኣ ጓል ኣንስተይቲ ክትመርሕ ትኽእል ወይ ከዓ ሓደ ነገራት ተመሓዳድር ማለት እዩ። ኩሎም ብሓንሳብ እንተመፂኦም ከዓ ሓደ ሓደ ግዜ ደቂ ኣንስትዮ ኣብዚ ኣብቲ ብደቀን ይኹን ብድኾነ ይኹን ቅልጥፍ ኢለን ክረኣያ ይኽእላ እሞ ንሳተን ቁሩብ ነጠፍ ነጠፍ ክብላ ይረኣያ። እንተደይኮኑ ካብኡ ሓሊፉ ከዓ ቆልዑት ከዓ እቲ ኣቦ ናቱ ቦታ ይስእን እሞ ቆልዑት ኣተርጎምቲ ኮይኖም ወይ ከዓ ነገርቲ ኣረዳእቲ ናይቲ ኩነታት ኮይኖም ይርከቡ። ሕጂ እዚ ምዝንባል እዚ ፖዚሽን ምዝንባል እዚ ንከምዚ ናህና ዓይነት ባህሊ እቲ ኣቦ ኣቦ ኮይኑ መሪሑ ክብርን ገለ ዝለመደ ቁሩብ ዲስፎንክሽናል ዝኾነ ናይ ፋሚሊ ኣካይዳ ክፍጠር ይከኣል እዩ፣ ይፈጥር ማለት እዩ። እዚ ሬድዮ ኤረና። ድምፂ ራድዮ ኤረና እዩ። ሕጂ ናተይ ናብዚኣ ትወስድ ሓሳብ ወይ ሕቶ እያ እውን ነይራትኒ ንባዕላ። ንኣብነት ካብዞም ክትጠቕስዮም ዝፀናሕክሲ እቲ ስደተኛ ምዃን ትራውማ ኣሎ፣ ዘይዕግበት ኣሎ፣ ናብ ሓድሽ ሕብረተሰብ ምእታው ትራውማ ንብሎ ሕጂ እቲ ስነ ኣእምራዊ ነውፂ እዩ። ኣብ ጉዕዞኻ ዝሓለፍካዮ፣ ኣብ ዓድኻ ዝነበርካዮ፣ ዝጎደለካ፣ ከም ወዲ ሰብ ዝተፈተንካዮ፣ ዝተማዛበለካ ነገራት፣ እቲ በሰላ ናቱ፣ እቲ ቁስሊ ናቱ ጼርካዮ ንብዙሕ እዋን ትኸይድ፣ ንምሉእ ዕድሚኡ ዝፀሮ ሰብ እውን ኣሎ። ካብ ታሪክ ስደተኛታት ዓለም እንተርኢና ንሕና ግዳ ብመዓት መከራ ዝሓለፍና ማለት እዩ። ሕጂ እዚ ዝበልክዮ ትጠቕስለይ ፀኒሕኪ ዝተፈላለዩ እዚኣቶም ኣብ ስደተኛታት ብማዕረ እዮም ፅልዋ ዘሕድሩ። ንኣብነት ኣብ ክልተ ፆታ ማለት እዩ። መሓልፎ እተን ደቂ ኣንስትዮን ህፃናትን፣ ደቂ ኣንስትዮ ከምኡውን ህፃናት ዝያዳ ግዳያት ናይቲ ከምዚ ዓይነት ኩነታት እዮም። ክመፃ ከለዋ ቆልዑ ሒዘን ብስደት ዝመፃ ብዙሓት ኤርትራውያን ስደተኛታት እየን ዘለዋ። ኣብ ልዕለንን ኣብ ልዕሊ ደቀንን ዝተፈፀመ ድማ መረርቲ ሓቅታትን ሽግራትን ኣለዉ። ኣትየን ንባዕሉ ኣብዚ ዓዲ እዚ፣ ኣብዚ ምዕራብ ዓለም ንሪኦ ኣለና። እዛ ዓለም ጉያ ጉያ ሲ ኣቲኻ ንውልቅኻ ፊት ክትገብር ክንምንታይ ከቢድ ክስታይ ክትሓልፍ ኣለካ፣ ክንምንታይ ሓያል ክትከውን ኣለካ። እዚኣተን ግን ሰለስተ ርእሰን፣ ኣርባዕተ ርእሰን፣ ክልተ ርእሰን ኮይነን እየን ዝመፃ ዘለዋ። ሓላፍነት ናይ ኣደነት፣ ቆልዑ ሒዝካ ምባል። እንታ ንዓይ ትመፀለይ ሕቶ ኣብዚኣ ግን፣ እዚአን ደቂ ኣንስትዮ እዚአን ልክዕ ከምቲ ወዲ ተባዕታይ ብካብኡ ዝኸፍእ ፈተነን ምረትን እሞ ኣዴታት ኮይነን ካልኦት ቆልዑ ሓዚለን ኣብ ካልኣይ ተደራቢ ሓላፍነትን ትንፋስን ሒዘን እየን ዝሓልፋ። እንተሪኢኽዮ ብቁፅሪ ግን እቲ ዘጋጥም ቅትለታት ወይ እቲ ዘጋጥም ዓመፅ፣ እቲ ዘጋጥም በደል ናብ ቅትለት ወላ ዘብፅሕ፣ እቲ ኣብ ውልቆም ዝነበረ ዝምድናን እቲ መን ንመን በዲልዎ ካልእ ኣርእስቲ እዩ። ግን እቲ ኢዱ ኣብ ልዕሊ ካልእ ከምኡ ትንፋስ ዘለዎ ሰብ ኣልዒሉ ትንፋስ ክሕልፍ እትሪኦ ግን እቲ ወዲ ተባዕታይ እዩ። ትክክል። ሕጂ እቲ ከምዛ ዝበልኩ ማለት እዩ፣ እታ ገዛ ኣይነበርካን፣ መን ይበዳሊ ኣብ ከምኡ እውን ኣብዚ ደረጃ እዚ ወሪድካ ምዝራብ እውን ኣይቦታኻን እዩ ጠቕሊሉ ንዝኾነ ወዲ ሰብ። ግን ኣብ ዓለም ካልኦት መፍትሒታት ኣለዉ። ሰባት ብሓንሳብ ክነብሩ ይከኣሉን ካልኦት መፍትሒታት ኣለውዎ። ምስ ሓሳብካ ዘይሰማማዕ ሰብ ኣብ መንገድኻ ጥራይካ ትሕዝ። ሕጂ እቲ ናይቲ ሕብረተሰብ ርድኢት፣ ባህሊ፣ ኣብ ሃይማኖታዊ ትካላትና ዘሎ ኣተሓሳስባ፣ ኣብ ማሕበራዊ ትካላትና ዘሎ ኣተሓሳስባ፣ ክንእከብ ከለና ኣብ ሃይማኖታዊ ቦታታት ዲና ኣብ ማሕበራዊ ቦታታት ዲና ኤርትራውያን ዝንፀባረቕ ካብቲ ሕብረተሰብ ተሳሒቡ ዝመፀ ልዕልና ሓደ ፆታ ኣብ ልዕሊ ካልእ ፆታ ዶ ይኸውን እቲ ምኽንያት ኢልኪ ትሓስቢ ናብዚ ዘብፅሕ ዘሎ? ልዕልና ናይ ኣራማይ፣ ናይ ገናሓይ ቦታ፣ ናይ ብጎነፅ ሽግርካ ክትፈትሕ ምድላይ ካብቲ ሕብረተሰብ ዝተበገሰ ኮይኑ ዶ ይስምዓኪ? ፅቡቅ ሕቶ እዩ። እወ፣ እቲ ምንጪ ናይዚ ኩሉ ካብቲ ኣረኣእያ ኣብ ሕብረተሰብና ዘሎ እዩ። እቲ ባክግራውንድ ናህና፣ እቲ ቅድመ ባይታ ናይ ሕብረተሰብና ኣከያይዳስ ከመይ ነይሩ ኢልና ከዓ ክንምርምር ይግብኣና። ትኽክል። እዚ ኣብ ናህና ሕብረተሰብ እዚ ቶለረንስ፣ ኣብ እቲ ቫይለንስ ቶለረንስ ኣብ ሕብረተሰብናስ እቲ ዓመፅ፣ እቲ ዘቤታዊ ዓመፅ ከም ንቡር እዩ ይፍለጥ። ከምዚ ሰብኣይ ንሰበይቱ ክሃርማስ ከምዚ ንቡር ነገር ዝወሰድናዮ ነገር እዩ። ወላ ከማን ብዙሕ ምንቕቓሓት እንተነበረ፣ ኣብቲ ቁሩብ ዓመታት ኣብ ኤርትራ ቁልዕነተይ ዝረኣኾን ማለት እዩ። ግን ከም ሰብኣይስ ንሰበይቲ ካርማ፣ እቲኣ ሰበይቲ ከይተረፈስ ከምዚ ዝተቐበለቶ ነገር እዩ። ከምዚ ፓርቲ ኦፍ ካልቸራል ኮይኑ ዝተረፈ ኮይኑ ስምዓኒ። እዚ ናተይ ኣረኣእያ እዩ። ወዲ ተባዕታይ ኣብ በቲ ሃይማኖታዊ ኣረኣእያ ድዩ በቲ ባህላዊ ኣረኣእያ፣ ከምቲ ክትብልዮ ዝጸናሕኪ፣ ኣብ ልዕሊ ሰበይቲ ምልኪ ከም ዘለዋ ወይ ጸብለልትነት ከም ዘለዋ፣ በዚ ኣተዓባብያ እዚ ዝዓበየ ሕብረተሰብ እዩ፣ ዝኸደ ሕብረተሰብ እዩ። ሕጂ ነዚ ሕብረተሰብ እዚ ካብዚ ዓይነት ኣረኣእያ ኣውፂኻ ናብ ካልእ ዓይነት መገዲ ንኽተብሎ ግን እቲ ሓደ ናይ ታሽሙ ክህሉ ኣለዎ። ሓደ ናይ ትራንዚሽን እንታይ ሽሙ እንታይ ዝበሃል ከምዚ መሰላል ድዩ ከምዚ መሰጋገሪ ምንቕቓሕ ክህልው ክኽእል ኣለዎ። ካብ ሓደ ዝለመዶስ ኖ እሱ ትኽክል ኣይኮነን እሞ ሕጂ ናብዚኻ ትመፅእ ዘለኻ ንክንብል ኣሸጋሪ እዩ። ነዚ ደገፍ ከድሊ እዩ። እዚ ነገር እዚ ከዓ ብዙሕ ከዓ ክንዛረበሉ ክንክእል ኣለና። ቴማታይዝ ምስ እንገብሮ እዩ። በዚ ሰብ ክነቅሕ ዝኽእል፣ እንደገና ከዓ እቲ ክንገብሮ ንኽእል ከዓ፣ ክንገብሮ ንኽእል፣ ከመይ ክብለኪ፣ እንታይ ክንገብር ከም ዘለና ከዓ ተዘራሪብና ይህን ይህን ኢልና ከም ሕብረተሰብ ማለት እዩ። ነቲኦም በዚ ዘለው ኣረኣያ ዘለውስ ናብቲ ቁኑዕ ዝኾነ ትኽክል ዝኾነ፣ ዘይጎድእ፣ ናብ ሓደጋ ከብፅሕ ዘይክእል ተዘራሪብካ ምፍታሕ መገዲ ነምፅኦ። ሓንቲ ዓባይ ነጥቢ ኣብተን ዘለዓልክያ እዚ ኣብ ሕብረተሰብና እንድሕር ጎነፅ ኣሎ ኮይኑ ወይ ከዓ ኣብ ሓደ ሕብረተሰብ እንድሕር ዓመፅ ኣሎ ኮይኑ፣ ኣብ ሓዳር ምፍልላይ ማለት ከምዚ ብሕማቕ ዓይኒ እዩ ዝረኣይ። ወላ ከፊኡካስ፣ በቃ ሓንሳብ ፈቲኻ ስለ ዝኣተኻያ ኣብኣ በቃ ክትወፃስ ኣይትኽእልን ኢኻ ዝብል ኣተሓሳስባ ረኣይ ኣለና። ጉጉይ ዝኾነ ኣተሓሳስባ እዩ። ምክንያቱ፣ ኣብዚ ከቢድ ቅልውላው ወይ ከዓ ናይ ዓመፅ እዋናት፣ ኣብ ሓደ ስድራ ቤት እቲ ሓደ ካብቲ መፍትሒ ክግበር ዝግብኦ፣ እቲ ምፍልላይ። ምፍልላይ ማለት ከዓ ምፍታሕ ማለት ኣይኮነን። ተፈላሊኻ እኮ ትራኸብ ትኽእል ኢኻ። ሰብ ብወገኑ ይሓስብ፣ ህድእ እብል፣ ይራኸብ። ወላ ብባህልና እንተመፂና ከማን ኣቦታትና እንተመፂናስ፣ ሰበይቲ እኮ እንዳ ኣዲኣ እኮ ትኸይድ፣ እንዳ ስድራ እኮ ትኸይድ እያ። ትኽክል እንዶ ኣይኮነን? ትኽክል። ነገራት ህድእ ምስ በለ ነገራት ከዓ ትምለስ። ኣብዚ ዓዲ ግን ከምኡ ዓይነት የለን። ተኣምኖ ሰባት ኣብ ከባቢኻ ስለ ዘየለ ብዙሕ ነገራት፣ እቲ መፍትሒ ናይቲ ቅልውላዋት ተሓዋዊሱና እዩ ዘሎ ብሓፂሩ። ኣይ ከም ባህላዊ ክንፈትሖ፣ ኣይ ከም ዘመናዊ ክንፈትሖ፣ ኣጉል ኣጉል ኮይንካ እቲ ዝዓበየ ከዓ እቲ ሕብረተሰብ ክጉዳእ፣ እቲ ፍረ ናይ ሕብረተሰብ፣ እቲ ማትሪክስ ዝኾነ ናይ ሕብረተሰብ ማዕከን ብምንጭወሉ ማለት እዩ። ቤተሰብ፣ እቲ ቤተሰብ ክጉዳእ ትሪኦ ኣለኻ። ካብኡ ዝወፀ ኸ እንታይ ዓይነት ሕብረተሰብ እዩ ክፍጠር ከዓ ዝብል ከዓ ሕቶታት ከዓ ይመፅእ ማለት እዩ። እስከ ናብቶም ቆልዑ ንስከር። ኣብ ከምዚኦም ዓይነት ጉዳያት ብዙሕ ግዜ ዝርስዑ ቆልዑ ኣለውና። ብዙሕ ግዜ ዝርስዑ፣ ብዛዕባ ጉዳዮም ወላ ሓደ ሰብ ዘይዛረብ። ግደፍዮም እሞ ኣዲኦም ብኢድ ኣቦኦም ዝጠፍአት ቆልዑ፣ ዝተፈጥሩ ቆልዑ ሓላፍነት ናቶም ናይ ምውሳድ ምዝንጋዕ፣ ዝፈጠርካዮም ቆልዑ ኣካል ናይቲ ዕግርግርካ ምግባር ኣብ ዳርጋ ነፍሲ ወከፍ ስድራ ቤታት ንሪኦ ዘለና ጉዳይ እዩ። ሕጂ እዚኦም እስከ ናብዞም ቆልዑ እዚኦም ንመለስ፣ ናብዞም ሰለስተ። እዞም ሰባት እዚኦም ኣዲኦም ብኢድ ኣቦኦም እያ ጠፊኣ። ክልተ ሰባት እዮም ኣብዚ ጉዳይ እዚ ከሲሮም። ኣዲኦም ብሂወት የላን፣ ኣቦኦም ከዓ ድሕሪ ደጊም ዝምድንኦም ምስ ኣቦኦም፣ ምስ ኣዲኦም ዝቐተለ ኣቦኦም ዝህልዎም ዝምድና ከዓ ርዱእ እዩ። እዞም ህፃናት እዚኣቶምን ከምዚኦም ዝኣመሰሉ ህፃናትን ካልኦት ጉዳይ ዘቤታዊ ዓመፅ ኮይኖም ዝነብሩ ዘለዉ ህፃናትን ክንሪኦ ከለና እቶም ወለዲ ወይ እቲ ኣቦ እንድሕር ደኣ ኮይኑ ብዙሕ እዋን ዘቤታዊ ዓመፅ ዘብፅሕ ዘሎ ኮይኑ ኣብ ናትና ሕብረተሰብ እቲ ኣቦ ናይ ኣዲኦም ዕጫን ናታቶም ዕጫን ብሓንቲ ኢዱ እዩ ዝውስን ዘሎ። ኣብቲ መሰል ናይ ቆልዓ ናይ ዝፈጠርካዮ ናብ ዓለም ዘምፃእካዮ መሰል ናይ ምሳኻ ዝነብር ሰብ ምርዳእ ዘለና ርድኢት ከም ሕብረተሰብ ከመይ ኢና? እስኪ ናብዞም ቆልዑ ንመለስ። መሰላቶም፣ ግቡኣቶም ከም ወለዲ ከም መዓት ሽግር ሓሊፍና ዝመፃእና ንሪኦ ኣለና ዲና? ዓባይ ነጥቢ እያ። እዚ ቆልዑት ክንብል ከለናስ እቲ ቆልዑት ናይዚ ጉዳያት እዚ ኮ-ቪክቲም ምዃኖምስ ንርስዖ ኢና። ኩሉ ግዜ ሰብኣይን ሰበይትን፣ ሰብ ሓዳር ክጋጨዉ እንከለዉ፣ ቆልዓ ዳ ንዕኡ ዘተኩረሉ የለን። ላይ ኣብ ሕብረተሰብና ኣረኣያና ዘለና ኣብ ልዕሊ ቆልዑት ትኽክል ኣይኮነን። ቦታ እኹል ቦታስ የብሎምን ክብል ደልየ። ኣብዚ ጉዳይ እዚ ከዓስ እዚኣ ኣደ ደቂ 15 ዓመት፣ ወዲ 10 ዓመት፣ ጓል 6 ዓመት ቆልዑት ገዲፋ እያ ከይዳ። ወላ በዚ እሞ እንድሕር ርኢናዮስ፣ ከምዚ ዝበልክዮ ኣዝዩ ዘሕዝን እዩ። ኣቦኦም ኣዲኦም ብሞት ተፈልያ፣ ኣቦኦም ከዓ ናብ ፍርዲ ናብ እስሪ ቤት እዩ። ካብኡ ከዓ በቲ ሕጊ መንግስቲ ናይ ስዊስ ከዓ ምስጓግ እዩ። ንኩሉ እዩ ከዓ ድትንክፍ፣ ዋላ ናታቶም ስድራኦም ዋላ ዓባዮም ድም ቤተሰብ ቀረባ ቤተሰቦም ከማ እንዳቦኦም ዘሎስ ከመይ ዓይነት ሪሌሽን ክህልዎም ይኽእል? ኣዝዩ ከቢድ እዩ። እዚኦም ቆልዑት ንግዜኡ ኣብ መእለይ ቦታ ተታሒዞም ኣለዉ። ዳሕራይ ከዓ ብካልኦት ፃዕዱን ካልኦን ከም ዝዓብዩ ንፈልጥ ኢና ማለት እዩ። ሓደ ካብቲ ሕብረተሰብስ ከይተረዳእና ንሕና መንፈዓት እንተኮይኑ ክንቁሩብ ከም ኤርትራውያን መጠን ክነብሎም ንኽእል እምበር ነጥፍእ ኢና ዘለና። ግን እቲኣ ናበይ ክመፀ ክደልየ ናብቲኣ ነጥቢ ዝሓተትክየ ማለት እዩ። እዚኦም ቆልዑት ፈቲና ፀሊእና ኣብ ከምዚኢታት ቅልውላው ዝዓብዩ ቆልዑት ማለት እዩ። እቲ ምንጪ ናይቲ ሕብረተሰብ እዩ። ሓደ ሕብረተሰብስ እቲ ሓንቲ ስድራስ እቲ ምንጪ ናይ ሓደ ሕብረተሰብ ካብ ኮነት ቆልዑት ብከምዚ ዓይነት ብዘቤታዊ ዓመፅ ዝህሎ ወይ ከዓ ብከምዚ ዓመፅ ዝዓበዩ ቆልዑት ከ እንታይ ዓይነት ሕብረተሰብ ክምስርቱ እዮም? እዚ የተሓሳስብ እዩ። ምክንያቱ እዚኦም ቆልዑት እዚኦም እንታይ ኮይኖም እዮም ክዓብዩ? እንድሕር ናይዚኦም ዝሕዝን እዩ፣ ብሞት ተፈልያ እሱ እስሪ ቤት፣ ካልኦት ከዓ ኣለዉ ኣብ ከምዚ ዓመት ዝነብሩ ማለት እዮም። እቶም ቆልዑት ኣብ ኣእምሮኦም ዝገድፈሎም ሳዕቤን ብከምዚኢታት ብጣዕሚ ኣዝዩ ከቢድ እዩ። ናይ ርእሰ ተኣማምነት ይኹን ኣብ ትምህርቲ ዘይምትኳር ነገራት ይኹን ካልእ ነገራት ብጎነፅ ናይ ምፍታሕ የማዕብሉ ማለት እዩ። እቲ ካልኣይ እቲ ኣብ ቆልዑት ዝዓቢ ስእልታት ማለት እዩ። እዚ እዩ እቲ ቀንዲ ነገር ማለት እዩ። እቲ ዓንኬላዊ ዝገብሮ ናይ ሕብረተሰብ ብከምዚ ዝዓቢ ማለት እዩ። ቆልዑት ኣብ ሓደ ቤት ኣብ ቤተሰብ ብግርጭት እንድሕር ዓብዮምስ እቲ ዘለዎም ኣብ ሓንጎሎም ናይ ሓዳር ስእሊ እዚ እዩ ክኸውን። እቲ ዝዓበኻሉ ኢኻ ትኾኖ፣ እቲ ዝረኣኻዮ ኢኻ ትኾኖ። እዚ እንድሕር ሪኦም ዓብዮም ኮይኖም ንዓኣቶም ምህራም ምግጫው ኣብ ሓዳር እዚ ዘቤታዊ ዓመፅ ከም ንቡር ገይሮም ክቆፅርዎ ይኽእሉ ወይ ከዓ እሳቶም በቲ ጎነፅ እቲ ስለ ዝሓለፉ እቲ ኣብኣቶም ዝገድፈሎም ማለት እዩ ናይ ውሽጢ ሕሮሮ ድዩ ናይ ካልእ ካልእ ናይ ስነ ኣእምራዊ ዝንባሌ ከዓ ማለት እዩ ምዝንባል ከዓ ናብ ከምዚኢታት ከምርሖም ይኽእል ማለት እዩ። ሕጂ እንታይ ኢና ንገብር ዘለና? ሕጂ ናይ ሎሚ ዘቤታዊ ዓመፅ ኢልና ንዛረበሉ ዘለና ቅልውላው ሓደ ስድራ ወይ ከዓ እቲ ዲስፋንክሽናሊ ዝኾነ ፋሚሊ እንታይ ይፈጥር ኣሎ? እቲ ሶሻል ክራይሲስ ማለት እዩ። እቲ ቅልውላው ኣብ ሓደ ሕብረተሰብ ማለት እዩ። ብዓብዪ ሕልፍ ኢልና ከዓ እንድሕር ንላዕሊ ካብ ማክሮ ርኢናዮስ ብሃገርና ዘሎ ቅልውላው እሞ ረኣዮ እንዳወረድና እንዳወረድና ምስ ኸድናስ ከምዚ እቲ ፀገማትስ እንዳበለ ሱር እንዳውፅአ እንዳውፅአ እዩ ዝመፅእ ዘሎ። ሕጂ እዚ ነገር ካብ ቆልዑት ዘለና ኣረኣእያ ከዓ ክዕረይ ክኽእል ኣለዎ። ምክንያቱ እቲ መፃኢ ወይ ከዓ ናይ ሓደ ሕብረተሰብ ክስረተሉ ዝኽእል በዚኦም ቆልዑት ስለ ዝኾነ ግድዮ ክብለና ናብኡ ነገር ከነስተውዕል ማለት እዩ። ኤረና። هنا إذاعة إرينا الدولية. ፌቨን፣ ዳርጋ ምውዳእና ኢና። ዓንተ ወይ ጥቕስ ኣቢለያ ነይረ፣ ካልእ እዋን እኳ ተራኺብና ብንጥፈታትኩም ኣዕሚቑና ከነዕልል ኢና። ንስኽን ካልኦት ኤርትራውያንን ማሕበር ገዛና ዝበሃል ማሕበር ኣብ ካንቶን ዲቩ፣ ሕጂ እውን ፍሬንች ፅቡቅ ገይረ እንተድሚፀ እያ። ሕጂ ኣብኡ ንጥፈታት ኣለኩም እዩ። ከም ዝበልክዮ ንጉዳይ ኤርትራውያን ስደተኛታት ሒዝኩም ዝተፈላለየ ንጥፈታት ትገብሩ ኢኹም። ኣብ ብዙሕ ቦታ እውን ኢንቮልቭ ትኾኑ ኢኹም። እዚኣ ካልእ እዋን ብካልእ ኣርእስቲ ክነምፅኣ የደልየ፣ ተስፋ ገብር ካልእ ግዜ ክንራኸብ ኣስፊሕና። ነዚ ሎሚ ኣልዒልና ዝተራኸብናሉ ርእስቲ ክትርእዮ ከለኺ፣ ንስኺ ድማ ከም ንስኽን ካልኦት ሰባትን ኣብ ዕምቆት ስለ ትነጥፉ ኣብቲ ማሕበረሰብ፣ እንታይ እዩ ዝረኣየኪ? ከመይ እዩ ክትሓዝ ዘለዎ? እንታይ ይረኣየኪ? እንታይ ዓይነት መንገድታት ምስ ዝውሰዱ ካብዞም ከምዚኦም ዝኣመሰሉ ኣሕዘንቲ ተረኽቦታት ከገላግሉና ይኽእሉ? ወይ እውን ናብ ሓንቲ ስጉምቲ ንቕድሚት ከኺዱና ዝኽእሉ ኩነታት እንታይ ኮይኖም ይስምዑኺ ከም ሕብረተሰብ? ኣነ ንዓይ ዝመስለኒ እዚ ጉዳይ እዚ ብኸመይ ክፍታሕ ኣለዎ እንተኢልና ክንዛረበሉ ኣለና እየ ደስመረላ ደጋጊመ ከማን ድብላ። ኣበሃላ ኣሎ ምሽ፣ ሓባኢ ቁስሉስ ሓባኢ ፈውሲ ይበሃል። እንድሕር እዚ ነገር እዚ ክነውፅኦ ክነተንፍሶ እንድሕር ደይንኽእል ኣለና ኮይና፣ እዚ ሓላፍነት ናይ ነፍሲ ወከፍ ቤተሰብ ስድራ እዩ። መፍትሒ ከነምፃሉ ኣይንኽእልን ኢና። እንድሕር መፍትሒ ዘየምፂናሉ ከዓ ዝተበላሸወ ወይ ከዓ ዲስፎንክሽናል ዝኾነ ሕብረተሰብ ኢና ክንፈጥር ማለት እዩ። ሓላፍነት ናይ ነፍሲ ወከፍ እዩ ክዛረበሉ ዘለዎ። ኦኬ፣ ንመን ኢኻ ትዛረበሉ ክበሃል ይኽእል እዩ። እቲ ፀገም ከዓ ኣብኡ ይህሉ። ሓደ እቲ ናይ ኢንቴግሬሽን ጉዳይ ኣገዳሲ እዩ ኣብ ከምዚታት ማለት እዩ። ናበይ ከም ትኸይድ እንታይ ክትፈልጥ ትኽእል ማለት እዩ። እንተ ደይኮነ ከዓ ኣብ ሕብረተሰብና ናይ ዓድና ቀደም ኣማኸርቲ ሽማግለ ኣቕሽሽቲ ነይሮም። ሕጂ ከዓ በዚ ንሪኦ ዘለና ዘመናዊ ኣካይዳ ማለት እዩ፣ ኮንስለር፣ ፋሚልያል ኮንስለር ዝኾኑ ኣማኸርቲ ናይ ውጥን ስድራ ቤት ወይ ከዓ በዚ ጉዳይ እዚ ክህልውና ከነማዕብል እዚኢታት ኣብ ነፍሲ ወከፍ ዓድታት ከተማታት ክህሉ ኣገዳሲ እዩ። ወላ ከማን ብቴሌፎን መን ምዃንካ ከይፈለጥካ ብቴሌፎን ደዊልካ ከማንስ ከምዝን ከምዝን የጋጥመኒ ኣሎ እሞ ብቋንቋ ማለት እዩ፣ ከመይ ክገብር ይኽእል፣ እንታይ ክገብር ይኽእል፣ ኣማኽሩኒ ብዝብል ከዓ ክህልው ኣለዎ። ኩሉ ሰብ በቢኢዱ ሽማግለ ክኸውን ኣይክእልን እዩ። ብቕዓት ናይ ሽማግልነት ቀሊል ነገር ኣይኮነን፣ ከቢድ ጾር እዩ። ግን ብዘለካ ስለ ትገብር እዚ ነገራት ክፈትሕዎ ዝኽእሉ ሰብ ሞያ ምፍጣር ወይ ከዓ ንከምዚታት ዝተዋህቦም ጸጋ ከዓ ስልጠና ጌርካ ከዓ ማለት እዩ ምቅዋም ከድልየና እዩ። እቲ መፍትሒስ ድሓን ወላ እንድሕር ጠቕልል ኣቢለስ እቲ መፍትሒ ኣብ ምዝራብ እዩ ዘሎ። ምስ ተዛረብና ኢና መፍትሒ ክንረኽበሉ ንኽእል። ግን ንመን ኢና ንዛረቦ ከዓ እንዲና ክንብል፣ እዚ ከዓ ንዛረቦም ሰባት ከዓ ኣብ ከባቢና ዘለዎ ከዓ ቁሩብ ኣፍልጦ ወይ ስልጠና በዚ ጉዳያት እዚ ዘለዎም ክኾኑ ኣለዉ። እንታይ ኮቶ እየ ከም ደልደና እዩ ድረኣየኒ ዘሎ እዚ ኮንስለር ፋሚሊ ወይ ከዓ ፋሚልያል ከመይ ኢኻ ትብሎ ኣማኸርቲ ስድራ ቤታት ዝበሃል ከዓ ብቋንቋኦም ዝዛረቡሉ ስኮታ ከድልየና እዩ ኢለ ዝኣምን። ብርግፅ ከዓ የድልየና እዩ ከምኡታት ነገራት ማለት እዩ። እቲ ናይ ባህልና ተገንዚቡ እንደገና ከዓ ነቲኦም ሰባት ናብዚ ጉዳይ እዚ ክመርሖም ዝኽእል ማለት እዩ። ብዓቢኡ ግን ንሕና ክንገብሮ ዘለና ማለት እዩ፣ እዚ ነገራት እዚ ከም ቴማታይዝ ጌርና ከም ኣርእስቲ ሒዝና ማለት እዩ ብዝተፈላለየ መድያት ዋላ 1000 ግዜ ይደጋገም ክንዘረበሉ ክንክእል ኣለና። ተዓቢጡ ትም ክብል የብሉን። ምክንያቱ እቲ ውሽጢ ብውሽጢ ድፈልሕ ደሎ ናይ ሕብረተሰብና መሰረት ስለ ዝኾነ ማለት እዩ። ብዝኾነ ዓይነት ብኩሉ ሜድያ ትሰርሑ ድዩ፣ ወላ ብዩቱብ ዝተፈላለየ ነገራት ክግበር እዩ፣ ክንዛረበሉ ክንክእል ኣለና። ኣሎ እዚ ፀገም እዚ የጋጥም ኣሎ። ምንጩ ናይ ግድን ናይቲ ሰብ ሕማቕ ስለ ዝኾነ ክፉእ ስለ ዘይኮነ ኣሎ፣ ንዕኡ ዝጸሉ ምንጭ ኣሎ። ግን እቲኣ መፍትሒ ክንዛረበሉ ኣለና፣ ቴማታይዝ ክንገብሮ። ናይ ብሓቂ የመስግነኪ ፌቨን፣ የቐኒለይ። የቐኒለይ ኣኽቢርኩም ስለ ዝዓደምኩም። ገንዘብኪ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።